بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ኣገዳሲ ኣስተምህሮ ዝብል፣ ነዊሕ ግዜ ምስ ሓውና ሸኽ ኑር ሒሴን ዝጀመርናዮ ኣብ ናይ ቁርኣን ዘተኮረ ኣርእስታት፣ ሎሚ ድማኒ ኣብቲ ዘለናዮ ኣርእስቲ ቀጻሊ ዝኾነ ክንዛረብ ኢና። ونسأل الله عز وجل أن يرزقنا العلم النافع والعمل الصالح. ብመጀመርያ፣ ሸኽ ኑር ሒሴን፣ እንቋዕ ደሓን መጻኹም። እንቋዕ ደሓን ጸናሕኩም። والمشاهدين جزاكم الله خير. بارك الله فيك. بارك الله فيك. ሸኽ ኑር ሒሴን፣ جزاك الله خير. ኣልሓምዱሊላህ፣ ንውሕ ዝበለ ግዜ ኮይኑ ሕጂ፣ ኣብዚ ናይ ፈዳኢል ኣልቁርኣን ኢና ንዛረብ ዘለና። ኢማም ነወዊ ረሕመቱላሂ ዓለይሂ፣ እዚ ኪታቦም ኣብ ኩሉ ዓለም፣ ኣብ መሳጊድና፣ ኣብ ገዛውትና ዝቕራእ ኪታብ እዩ። እሞ ኣብዚ ኪታቦም ድማ ብዛዕባ ፈድል ናይ ቂራኣት ኣልቁርኣን፣ እዚ ቁርኣን እዚ ምቕርኡ ክንዲ ምንታይ ኣጅሪ ከም ዘለዎ፣ ከምኡ እውን ኣሓዲት ናይ ረሱል ዓለይሂ ሰላቱ ወሰላም፣ ወስያ ናይ ረሱል እቅራኡ ኣልቁርኣን ዝብል፣ ብዛዕባኡ፣ ገለ ክልተ ሓዲስ ርኢና ኔርና ማለት እዩ። ክልቲኤን ኣብ ሪዋየት ሙስሊም ዘለዋ ማለት እየን። የውም ኣልቅያማ ድማኒ ሸፊዕ ከም ዝኾነ እዚ ቁርኣን እዚ ዝገልጽ ርኢና ኔርና። እታ መጨረሻ ድወሰድናያ ካልኣይቲ ሓዲስ፣ ሓዲስ ነዋስ እብኒ ሰምዓን፣ يؤتى يوم القيامة بالقرآن وأهله الذين كانوا يعملون به في الدنيا تقدمه سورة البقرة وآل عمران تحاجان عن صاحبهما ትብል። እዘን ቁርኣን ኣልከሪም ቁርኢኹም የውም ኣልቅያማ ነቶም ቁርኣን ቀሪኦም ኣብ ተግባር ዘውዕልዎ ዝነበሩ ሲ፣ ሸፊዕ ከም ዝኸውን፣ ከምኡ ድማኒ እዘን ክልተ ሱራ ብፍላይ ሱረት ኣልበቀራ ወኣል ዕምራን ኢልና ዘኪርና ኔርና። ገለ ንዐን መጠቕለሊ ዝኾነ እውን ጌርና ምእንቲ ናብ ካሊእ ክንከይድ እንሻ ኣላህ። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. ሕጂ ከም ኣብነት ኩሉ ግዜ እንታይ እዩ በሳጣ ንዛረብ ከምዚ ዕላል። ሕጂ መሰለን ሓደ ሰብሲ ማራ ድፈትዎ ወዱ ድዩ፣ ድፈትዎ ሰብ ድዩ፣ ደብዳበ ክመጽእ ከሎ ወይ እቲ ናቱ ከመይ ገይሩ የንብቦ፣ ከመይ ገይሩ ብህርፋን፣ ከመይ ያዕኒ ብሰራሕ ተገዲሱ የንብቦ። ፈዚ ናይ መክሉቅ እዩ። ሓታ ድሕጉስ ሰብ ዝሃበካ ውላድ ድዩ፣ ሰበይቲ ድዩ፣ ዓርኪ ድዩ፣ ወላ ሓው ድዩ፣ ወላ ዘመድ ድዩ፣ ረቢ እዩ ዝሃበካ እቲ ካልቅ። ፈናይ ካልቅ ዘረባሲ ከምኡ ንላዕሊ ሃሪፍና ክንቆሮ እዩ ዝግባእ ሓቂቀተን። ሓደ እዚ። ካልኣይ እንታይ ኣሎ ንሕና ክንብል ክንፈልጦ ዘለና፣ እቲ ኸይር ዘለዎ ንዓና ዝጠቕመና ኣብ ኣዱንያን ኣብ ኣኺራን። ዳሕራይ ዓንተቦይ ቁሩብ ኣቢልካ ነርካ፣ እዚ ናይ የውመል ቅያማ ዝብል የውመል ሕሳብ፣ እዚ ቁርኣን ጥራይ ኣብኡ ኣይኮነን ዝጠቕመካ። ኩሉ ዓመል ሳልሕ ኣስለን ኣብ ኣዱንያን ኣብ ኣኺራን እዩ ዝጠቅም። ያ ሰላም። ለኣኑ ደሊል ኣሎ ኣብ ቁርኣን። ያ ሰላም። من عمل صالحا من ذكر أو أنثى وهو مؤمن فلنحيينه حياة طيبة ولنجزينهم بأحسن ما كانوا يعملون. ኩሉ ዓመል ሳልሕ ጥራይ ኣብ ኣኺራ ኣይኮነን። ለኣኑ ገለ ሰብ ኣሎ ዝህወኽ። ረቢ ሓታ ብለና፣ هل أدلكم على تجارة تنجيكم من عذاب أليم ምስ በለ፣ ብጀና ምስ በለ፣ وأخرى تحبونها። صح? ኩሉ ግዜ ዓመል ሳልሕ ጥራይ ኣብ ኣኺራ ኣይኮነን። ያ ሰላም። ወላኪን እንታይ እዩ ንቕድም እቲ ዓብዪ ዝዓበየ ሙሲባ፣ ዝዓበየ ኸይር፣ الخير بحذافيره። ብኩሉ ነገራቱ እቲ ኸይር ኣብ ጀና እዩ ዘሎ። ያ ሰላም። እቲ ሸር ከኣ ብኩሉ ኩነታቱ ኣብ ናር እዩ ዘሎ። ሕጂ ብኸምኡ ምኽንያት ንቕድም ናይ ኣኺራ የበሽረና ጎይታ። ላኪን እሱ ክዕረ ምስ ጀመረ እቲ ጀና፣ ሓታ እቲ ናቱ ፈረስ ኣብዚ ከለኻ ኢኻ እቲ ሙእሚን እቲ ጀና ዝረኽቦ ኢሎም። ያ ሰላም። ሓታ ጀና ኣብ ኣዱንያ ከማን ኣላ። ያ ሰላም። ጀና ናይ ኣዱንያ ዘይኣተወ ናይ ኣኼራ ኣይኣትውን ኢሎም ሸኽ ኢብኒ ተይሚያ። ኣይዋ፣ ጠማእኒና እዩ እዚ። ኣይዋ፣ ጥማእኒና እዩ። እወ፣ ምንታይ? በዚ ንወዲ ከምዚ ብቁርኣን ድዩ? ዳሕራይ ኣብ ኸዛይን ናይ ረቢ ኣሎ። ኣብ ኸዛይን ናይ ረቢ ብዙሕ ንዕማ እዩ ዘሎ። ኢሎም ኸ እቲ ዝበለጸ ንዕማ ኸዛይን ናይ ረቢ፣ ናይ ኣኼራ ነገር፣ ናብኡ ዝቐርብ ነገር፣ ንረቢ ዘፍቱ ነገር ክበካ ከሎ ሳልሕ፣ ዓመለ ሳልሕ፣ እዚ እዩ እቲ ንዕማ ናይ ብሓቂ። ሓታ اليوم أكملت لكم دينكم وأتممت عليكم نعمتي. نعمتي ነይን ኢሉ። نعم، نعم، الدين هو. الدين هو حقيقة هداية دين، هداية إسلام. والله عمل صالح، قلب صالح ክበካ ከሎ ካብዚ ዓቢ ኸይር የለን። ክንፈልጦ ዘለና። ዳሕራይ እዚ ቁርኣን እዚ ኣብ ኣዱንያን ኣብ ኣኺራን እዩ ዝጠቕመና። والله راحة القلب، انشراح الصدر، ብዙሕ ነገር ቅዋበና። حتى ንምንታይ دائما أكثروا أكثروا ንበሃል? ሙጥለቕ እዩ ዝበሃል፣ ሙጥለቕ ዝበሃል ኣሎ። ዒባዳ ሙጥለቕ፣ ዒባዳ ብዙሕ ዓይነት ዒባዳ እዩ። ኣብኡ ከለና ንእግሪ መገድና ንጥቀስ ምእንታን ወላ ሓንቲ ዘይተኣሽሙ እዩ ንፋኢዳ። ሕጂ ኩሉ ዒባዳ ድሕር ርኢኻዮ ሙቀየድ ኣሎ፣ ሙጥለቕ ኣሎ። ዝተቀየደን ዘይፍቱሕ ዝኾነ حتى ብትግርኛ ተቀየደ እያ ትበሃል። እወ፣ ውሱን ዝኾነ ኣሎ፣ ዘይተወሰነ ኣሎ። ዘይተወሰነ ኣሎ። ውሱን ማለት እቲ ግዜኡን እቲ ቁፅሩን እቲ ዓቐኑን ከይፍያ ናቱ ፍሉጥ ዝኾነ ብሸርዕ ክትውስኽ ኣይትኽእል፣ ገለ ኣይትኽእል። ንምሳሌ? መሰለን ሕጂ መቕሪብ 3 እያ። صح? ኣንታ ግዜ ኣለና እንዶ 10 ደይ ንገብራ ተበለ ሰብ ኸውን ኣይክኸውን እያ። ወላ ሓንቲ ወይ ኣርባዕተ ወላ ኣርባዕተ ወይ ትገብራ ጨሪሽካ ውሱን ዒባዳ ኩሉ ነገር። ሕጂ ድሕር ርኢኻዮ ኣብ ሰላት ድዩ? ኣብ ስያም ድዩ? ኣብ ዘካ ድዩ? ወላ ኣብ ሓጅ ከይተረፈ። ውስንቲ እያ። ውስንቲ እያ። ሕጂ እውን ሻብሳ حتى ኣብቲ ጠዋፍ ሕጂ ኣብ ጠዋፍ ዱዓ ውሱን ኣሎ። ካብታ ሩክን ልየማኒ ክሳብ ሓጀር ኣስወድ ربنا آتنا في الدنيا ኣብኣ ሙቀየድ እያ። ውሱን ዱዓ እያ። ربنا آتنا في ኣብቲ ካልእ ላኪን ሙጥለቕ እዩ። ተደሊኻ ቁርኣን ትቕርእ፣ ተደሊኻ ዝኾነ ዱዓ ትገብር፣ خير الدنيا والآخرة። ሕጂ ኩሉ ነገር ዒባዳታት ከምኡ ኣሎ። ላኪን ኣብ ናይ ቁርኣን ተመጺኻ ውሱን ኣይኮነን። ሙጥለቕ እዩ ቁርኣን። ሕጂ ወላሂ ሓደ ነይሩ ሸኽ ዘቕርኣናሲ ካብ ምሒር ካብ ብንእሽተይ ሓፊዙ። ካብ ምሒር ቁርኣን እንዳኸድኩ ሹቕ ድየ ወላ ማኪና እንዳዘወርካ ኣየዕርፍን እየ ኢልካ። ወላ ኣብ 3 መዓልቲ እዩ ዝኸትሞ ኣስለን። ኩሉ ግዜ ኣብ 3 መዓልቲ። ዓጂብ ሰብኣይ፣ ወላ ቀራርኡ ዓጂብ እዩ። ሕጂ ሓንሳብ ዓመልያ ገይረ ኢሉ። ዓመልያ ምስ ገበርኩ ደንዚዙ እዩ፣ መደንዘዚ ሂቦምኒ፣ ወላ ይፍለጠኒ የለን። ወላ ደቀይ ሑፋዝ እዮም፣ ኣኢማ እዩ ኢሎም ደቁ። ወላሂ ኢልኒ፣ ኩለን ሱራ ዝቐራእካየን ሓንቲ ሓርፍ፣ ሓንቲ ፊደል ኣይተጋገኻን ኢሎም። በንጂ ከሎ እኮ እዩ። ካብ ምሒር ለሚድዎ እቲ ነብሱ፣ ኸላስ ኣብ ደሙ ኣትዩ። ፈሕጂ ወዲ ሰብ ኣብ መጀመርያ ኩሉ ጽጉም ምኾኑ። ኣብ መጀመርያ እስትቕፋር ክትገብር ይኸብደካ ኸውን፣ ቁርኣን ክትገብር። ላኪን ምስ ለመድካዮ፣ ወላሂ እቲ እጥሚእናን እቲ ራሓ ትረኽቦ። ሽዑ ወላ ንዓ መላይን ክንበካ ግደፍ ተበሉኻ ኣይትገድፎን ኢኻ። ትልዘዝ ኢኻ። ሕጂ እዚ እንታይ ማለት እዩ? ሙጥለቕ ዝኾነ ወይ ብዙሕ ክንገብሮ ኣብ ቁርኣን ድዩ ኣብ ረሱል ዝበሉና፣ ሸርዒ ዝበለና እስልምና ብዙሕ ንክንገብሮ ዘብለና ዝተኣዘዝናዮ ነገራት ኣሎ። ሕጂ ከም ቁርኣን ምቕራእ ሙጥለቕ እዩ። ኣብ ድኾነ ግዜን ጥራይ ኣብ ክልተ ግዜ ኢና ደይንቐርእ። እወ፣ ኣብ ጅናባ ተኾንካ ሓደ፣ ካልኣይ ከኣ ከምዚ ደገ ክትወጽእ ከለኻ ኣብ ሽቓቕ ገለ ነገር፣ ኣብዚ ጥራይ ኢኻ ቁርኣን ጠጠው ትብል። እዚ ኸዓ ዜማ ናቱ እዩ። ጣህር ከላመላ ስለ ዝኾነ፣ እምበር ኣብ ካልእ ማራ ብልዓክስ ጠጠው ክትብል የብልካን። ንምንታይ ካብ ሽቓቕ ክንወጽእ ቁፍራነክ ንብል? ስለ ጠጠው ዝበልና ካብ ቂርኣ ካብ ዚክር እኮ እዩ። ርኢኻ ኣለኻ? ሕጂ እዚ ሓደ ሙጥለቕ ዝኾነ ኩሉ ክንቀርኦ። ላኪን እንታይ እሽካል ኣሎ? ገለ ሰባት እንታይ ይብል? ሙምክን ሕቶ መጾም። ኣነስ ብዙሕ ቁርኣን ዶ ክቐርእ ሓይሽ? ወላ ብዙሕ ዚክሪላህ? ለኣኑ ሸርዒ ዝበለና ኣሎ። ሓታ ዚክሪላህ፣ يا أيها الذين آمنوا اذكروا الله ذكرا كثيرا. لا يزال لسانك رطبا بذكر الله. ረሱል ዝበሉና እዮም። ሳልሳይ ከ? أكثروا كذلك من الدعاء. ዱዓ ብዙሕ ግበሩ ኢሎምና። ወይ ዱዓ ወይ በላ ክረፍዓልካ እዩ፣ ወይ ድሌትካ ክበካ እዩ፣ ወይ የውመል ቅያማ ሓሰና ክትረኽቦ ኢኻ። إذن نكثر ኢሎም ሰይድና ዑመር፣ ረበና እንታይ ኢሉ? الله أكثر ኢሎም። ሳልሳይ ከ? كثرة الاستغفار. صح? كثرة الاستغفار. من لزم الاستغفار جعل الله له من كل هم فرجا من كل ورزقه من حيث لا يحتسب. ሕጂ ሲ ከመይ ጌርና ንዋፍቆ? كثير، كثير، كثير. حتى صلاة على الرسول كذلك እንታይ ኢሎምና ረሱል? بل أجعلوا صلاتي كلها ኢሎም። إذن تكفى همك وتقضى دينك ኢሎም صلى الله عليه وسلم። ስለዚ ሕጂ ከመይ ጌርና ነዚ ንዋፍቆ ኩሉ? ነየናይ ንቕድም መዳም ሙጥሉብ? ሕጂ እንታይ ኢሎም ዑላማ? ኣወለን ኢሎም ወዲ ሰብ መጀመርያ ዘንብታት ዝገብር ድሕር ብዙሕ ገብር ነይሩ፣ እስትቕፋር ተብዝሐ ይሓይሽ ኢሎም። ንምንታይ ኢሎም? ሕጂ ሓደ ሲ ኣብ ጭቃ ዒባ ገለመለ ተጸያይቑ ሲ ጨና እንታይ ይጠቕሞ? ሳሕ? ምስ ጸረየ እዩ ጨና ጽቡቕ፣ ጨና ጽቡቕ ገለ ምኽለ፣ ሳሕ ዶ መሳሕ? ሕጂ መጀመርያ ድሕር ተላዕጢጥካ ነርካ ብዝኑብ፣ ካብ ዝኑብ ወፂኻ መጀመርያ እንታይ ተብዛሕ ክሓይሽ ኢሎሞ? እስትቕፋር። ንናቱ ኣለዎ፣ ሹፍ። ሳሕ ወላ መሳሕ? ሕጂ ኣሎ ከዛሊክ ኣሎ ዱዓ ሙስተጃብ ዝኾነሉ ግዜ ኣሎ። ጼምካ ነርካ ኣኽር ክተፍጥር ከለኻ ወይ በይነል ኣዛን ወልኢቃማ ከምዚ ረሱል ዝበልዎ፣ ሳሕ ወላ መሳሕ? ማይ ክሃርም ከሎ ወይ ኣብ ስጁድ ተኾንካ ልክዕ በስ ከመይ ንበላ ኣብነት ከምዛ ሰላት። ሰላት ምሽ ሕጂ ኣብ ጠጠው ተይልካ እንታይ ኣፍደል? ኣልቂራ ኣፍደል። ሓታ ረሱል ሰለላሁ ዐለይሂ ወሰለም ይቐርኡ ነይሮም ሱረት ኣልበቀራ ሱመ ኒሳ ሱመ ኣይሽ? ኣልዕምራን። ሹፍ፣ ኣብ ሓንቲ ረክዓ ኩሉ ኣንኩም ኣክተር ምን 50 ጁዙእ ተራ። ጠጠው ተይልካ ምቕራእ። ላኪን ኣብ ርኩዕ ከ ስብሓን ረቢል ዓዚም ትብል። ኣብዚኣ ሕጂ ዚክር እያ። ሓታ ቁርኣን ክትብል መክሩህ ኢሎሞ። ክትቀርእ የብልካን ኣብዚ ቁርኣን። ሹፍ፣ ሕጂ ኣሎ ግዜ ሙጥለቅ ቁርኣን ትቐርእ። ላኪን ግዜ ኣሎ ኣዝካር ሰባሕ፣ ኣዝካር መሳእ ተኾይኑ እንታይ ኣሕሰን? ኣሎ ገለ ተስቢሓት ኣሎ። በቲ ዝወረደ ሃዛ ኣፍደል። ከምዚ ርኩዕ ማለት እዩ። ተስቢሓት ኣፍደል። ሕጂ ኣብ ስጁድ ተኾይኑ ኸ? ኣዱዓ ኣቅረብ ማ የኩን ኣልዓብድ ወሁወ ሳጅድ። ኣብዚ ኸኣ ዱዓ ኣብዝሑ ተባሂልና። ፈኣሎ ግዜ፣ ግዜ ኣሎ፣ ግዜ፣ ኣብዚኣ ግዜ እዚኣ ዱዓ ሙስተጃብ ዝኾነሉ ግዜ ኣሻሂዱ እንታይ ተባሂልና? ዱዓ ተባሂልና። ኣሎ ግዜ ኸኣ ኣብዛ ግዜ እዚኣ ተሳቢሕ ኣብዝሑ። ኣዝካር ሰባሕ ወልመሳእ ግበሩ። ኣብዛ ግዜ እዚኣ እንታይ እያ ትብል? ዚክርያት። ሳሕ ወላ መሳሕ? ሕጂ የውም ጅሙዓ ሕጂ ዝበዝሕ እንታይ ግበሩ ተባሂልና? ሰላት ዓላ ረሱል። ሹፍ ወላ? ላኪን ሙጥለቅ ተኾይኑ ከላም ኣላህ፣ ለኣኑ ፊ ኩሉ ሓርፍ እንታይ ኣሎ? ሓሰና 10። ኣሊፍ ላም ሚም ክንደይ ሓሰና ኣለዋ? 30 ኣጅር ኣለዎ። ስለዚ እዚ ምፍላጥ ማለት እዩ። ሓደ ሰብ ምምክን እንታይ ይብል፣ እዚ ዶ ክገብር፣ እዚ ዶ ክገብር ከይብል፣ እዚ ተነውዕ ወዲ ሰብ ምስ ጠቢዓቱ ሓንቲ ነገር ወላ መግቢ፣ ሓንቲ ነገር መልዕ በል ይመንዎ ከማን። ሓቀይ እንዴ? እንታይ እዩ ዝፈቱ? ተቕይር እዩ ዝፈቱ። ሕጂ ወዲ ሰብ ከዓ ከምኡ ሓንሳብ እዚኣ ቁርኣን ሽወያ ተደኺሙ እስትቕፋር ይገብር፣ ሰላት ዓላ ረሱል፣ ኣብ ዚክር፣ ኣብ ኣተቢል ዱዓ። ሕጂ እዚ ተንውዒ እዚ እንታይ ነብስኻ እንታይ ይህባ? ሽወያ ተኣሽሙ ህበካ ማለት እዩ፣ ሓይሊ ይህበካ። የጥፍኣልካ። ናም። ጀዛክላ ኸይር። ኣብዚ ናይ ቁርኣን ክትዝክር እንከለኻ ሓታ ስትና ዓኢሻ እንታይ ይብላ? ካነ ነቢዩ ሰለላሁ ዐለይሂ ወሰለም የዝኩሩላህ ዓላ ኩሊ ኣሕያኒሂ ኢለን። ኣላሁ ኣክበር። ሕጂ ምስ ኣተሓሒዝካ እንታይ ኢልካ? እዚ ሸርዒ ናትና ወሊላሂ ልሓምድ ወልሚና ክፉት ኣይኮነን። ማለት ከም ድላይካ ኣይኮንካን ዒባዳ ትገብር። እቲ ዒባዳ ኩሉ ተርቲብ ተገይሩሉ እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ብዙሕ ግዜ የጠንቅቑ ነይሮም፣ ዓለይኩም ቢሱነቲ፣ ዓለይኩም ቢሱነቲ፣ ኢያኩም ወሙሕደሳቲ ልኡሙር ዝብልዎ ኣብ ኹጥባ ኮይኖም፣ ሕድርኹም፣ ሕድርኹም ሓድሽ ነገር ከይተምጽኡ። ሕጂ እንታይ ማለት እዩ? ሰብ ኣብዚ ዱንያ እዚ ዒባዳ ክገብር እንከሎ፣ እዚኣ ረሱል ገይሮማ ድዮም? እወ ትገብራ። እዚኣ ኸኒ ረሱል ኣይገበርዋን ትገድፍ። ከምዚ እንድሕር ኮንካ ኻ ድማኒ ኣጅር እንዳኸሰብካ ትኸይድ። እሞ እዚ ዝበልካዮ ናይ ብሓቂ ጽቡቕቲ ኣገዳሲት ኢኻ ሂብካ። ማለት ስኒ ሰላት ወቕቲ ኣለዎ፣ ስያም ወቕቲ ኣለዎ። ላኪን ቁርኣን ልከሪም ከምዚ ነቢ ዓለይሂ ሰላቱ ወሰላም ዝበልዎ፣ እቅረኡ ልቁርኣን። ጃህዝ እዩ ዘሎ ቁርኣን። የብልካን፣ ብድዓት ሓድሽ ተምጻሉ ነገር የብልካን። ኣስለን ሓንቲ እዚኣ። በስ ኣዘኪርካኒ ሓንቲ። ናዓም። እንታይ ኢሎም ሓንሳብ ሓንሳብ፣ ሹፍ፣ እቲ መጃል ናይ ኣዝካር ናይ ቁርኣን ኢልና ካላስ ኣብኣ ደላ ትቐርእ፣ ወላ ሓርፍ ኣይትጉድል ወላ ኣይትውስኽ። ናዓም። ሓቀይ እንዶ ተወዲኡ። ናዓም። ሳሕ ወላ ማስ? ናዓም። ላኪን ኣብ ምንታይ ኣሎ እሽካል እያ መሲልካ? በይነ ዚክር ናዓም። ወበይነ ዱዓ። ናዓም። ሹፍ፣ ኣዚክር هو بالنص። ናዓም። ካብ ረብን ካብ ረሱልን ውዱእ ነገር እዩ። ናዓም። ብድዓ ክተምጽእ ኣብ ዚክር ኣይፍቀድን እዩ። ናዓም። ጠብዓን። ናዓም። ኣማ ምምክን ኣብ ዱዓ ኢሎም፣ ናዓም። ምምክን ሓደ ሰብ ዓረብ ድሕሪ ይክእል ኮይኑ፣ ብድላይቱ ክገብር ይኽእል እዩ። ሓታ ንሓደ ዓራቢ ምስ በለ፣ ያ ረሱሉላህ፣ ኢኒ ላ ኣዕለሙ ደንደነቱካ ወደንደነተል መዓዝ ኢሉ። ናዓም። ናዓም። ማለት ሲ እቲ ትብልዎ ዘለኹም ብዙሕ ዱዓታት ዱዓ ምስ ገበሩ ረኣዮም፣ እዚ ትብልዎ ዘለኹም ደንደና ናዓም። ኣይኮነን። እሞ እንታይ ዲኻ ትብል ንስኻ? ንስኻ እንታይ ትብል ኢሎም? ኣስኣሉካ ወላሂ ኣነ ኣስኣሉካ ጀና ኣዑዙ ቢካ ሚነ ናር፣ በዚኣ፣ ብጀካ እዚኣ ካልእ ኣይፈልጥን። እንታይ ኢሎሞ ረሱል? ሓዋሊሃ ንደንድን። እቲ ኩሉ ንብሎ ነበርና ዘውሕ ዱዓ ኣብኡታት ኢና ኮለል ንብል ዘለና ኢሎም። ኣብኣ ካብኡስ ኣይወፃናን ማለት እዩ። ሹፍ፣ እዚ ሕጂ እንታይ ይረዳእካ? ኣብ ዱዓ ወዲ ሰብ ይፈላለ እዩ። ቁድራ ናቱ ዓረብ ኣይክእልን። ኣብ ልቡ ደላ እንታይ እያ? እታ ጉያቶ ደላ፣ ጣዕ ኣቢላቶ ደላ። ገለ ውላድ ደሊ፣ ገለ ሃፍተ ደሊ፣ ገለ ዱንያ፣ ሳሕ ወላ መስ? ላኪን ኣብ ኣዝካር ሙቀየድ እዩ። ሙቀየድ እንታይ ማለት እዩ? ክትውስኽ ኣይትኽእልን ኢኻ። ናም። ሕጂ እስኻ ዚክሪ ሁ፣ ሁ፣ ሁ። ናም። እንታይ ሁ፣ ሁ? ናም። ፍሉጥ እዩ ደሓን ትብሉ ብና ዘሎ ፈልጦ ላ ኣይበሃልን ይኸውን። ወላ እዚ ድበልካዮ እዚ ሙቀየድ ሕጂ ሰላት ምስ ሰገድና እወ። ሰለስተ ግዜ እስትቕፋር ምስ ገበርና ተስቢሕ ክንገብር ከለና ሱብሓነላህ፣ ሱብሓነላህ፣ ሱብሓነላህ ክንብል ተጠንቂቕና 33። ከይንውስኽ ኣይዋ። ወይ ከይነጉድል 33። ኣይዋ። 33 ንገብረን ዘለና እንታይ እያ? ካብታ ረሱል እንታይ ኣለዎ ድዩ ሱብሓነላህ ደሓን ወላ 600 ዘይንገብሮ እንድሕር ኢልካ ኣይትኸውንን እያ። እወ ኣሎ፣ 1000። ፍቱው እንድዩ? እወ፣ ሕጂ እንታይ ናም። ኣሎ? ሓታ ኣብ ዚክር ኣሎ። ናም። ከምቲ ዝበልናዮ ሙጥለቅን ሙቀየድን ኣሎ። ሕጂ ከም ዝበልካ ሱብሓነላህ 33 ረሱል ዝበልዎ እንድዩ። ናም። ኣልሓምዱሊላህ 33። ናም። ኣላሁ ኣክበር ተላታ ተማም ኣልሚኣ። ናም። ላ ኢላሃ ኢላላህ ወሕደ ላ ሸሪከ። ኣብ ካልእ ኣላ ኖም ከኣ ናም። 34 ክትድቅስ ከለኻ ተክቢር። ነብስኻ ትገብራ። ናም። ሹፍ፣ እዚ ዝበልዎ እዩ። መን እዮም ድሕድድዎ ዘለዉ? ኣነቢ ሰለላሁ ኣነቢ ዐለይሂ ሰለላሁ ዐለይሂ ወሰለም። ወሰለም። ናም። ላኪን ገሊኡ ኣሎ ናም። ሙጥለቕ ዝኾነ ኣሎ። ናም። ሕጂ ላ ሓውላ ወላ ቁወታ ኢላ ቢላ ኣብዝሑ ናም። ተባሂልና። ሳሕ ወላ ማ ሳሕ? ሰሒሕ። መሰለን ከዛሊክ ሰላት ዓለ ረሱል ኣብዝሑ ኢሎምና። ሳሕ? እስትቕፋር ከ ኣብዝሑ ኢሎምና። ከምዚ ናም። ኣሎ ገሊኡ እንታይ ገይሩና እቲ ሸርዕ? ናም። ዝኾነ ቁፅሪ ክትገብር። ኣፍቂዱ። ላኪን ገሊኡ ቁፅሪ መዓስ ከም ትብል ድሕሪ ሰላ ናም። ክትድቅስ ከለኻ ትብላ። ሕጂ ኣዝካረ ሰባሕ ወመሳ ኣሎ። ናም። መን ቃለ ሱብሓነላሂ ወቢሓምዲሂ 100 መራ ናም። ጉፊረ ዘንቡሁ ወኢን ካነ ምስለ ዘበደል ባሕር ትብላ ኣላ። ናም። ላ ኢላሃ ኢለላህ ወሕደሁ ላ ሸሪከ ለሁ ለሁል ሙልኩ ወለሁል ሓምዱ ወሁወ ዓላ ኩሊ ሸይን ቀዲር ከ ናም። 100 ግዜ ተይልካ ናም። ከኣነክ ዓሸራ በኒ ወለድ እስማዒል ናም። ዓጢካ ናጻ ኢልካ ናም። ካብ ውላድ በኒ፣ ናም። ካብቲ ዙርያ ናይ በኒ ናም። እስማዒል። ዳሕራይ 100 100 ሓሰና። ሓሰና ኣለካ። ናም። 100 ሰይኣ። ናም። ዳሕራይ ካነ ለሁ ሕርዘን ሚነ ሸይጣን። ናም። ማ የጂ የውመል ቅያማ ኣፍደል ሰብ ኮይኑ እዩ ድመጽእ እዚ ኢላ ዝያዳ ዝገበረ ይብል ኣሎ ሕጂ። ኣይዋ። ኣብዚ ሕጂ ዝያዳ ክትገብር ያ ትኽእል ኢኻ። ሰላም። ሹፍ፣ በል ኣክተር ምን ኪዳ፣ ብሓንቲ ሓዲስ ወሪዳ ረሱል ሰለላሁ ዐለይሂ ወሰለም ንሓደ ሰሓቢ እንታይ ኣቢሎሞ? ኣኸር ክትድቅስ ከለኻ ኣኸር ትብላ ዱዓ እዚኣ በል ኢሎም ኣሕፊዞሞ። ናም። ኣላሁመ ኣስለምቱ ነፍሲ ኢለይክ ናም። ወወጀህቱ ወጅሂ ኢለይክ ናም፣ ወፈወድቱ ኣምሪ ኢለይክ ወኣልጃእቱ ዛህሪ ኢለይክ ናም። ረቕበተን ወረህበተን ናም። ኢለይክ ኣመንቱ ቢነቢይከ ቢኪታቢከ ለዚ ኣንዘልት። ኣንዘልት። ናም። ወቢነቢይከ ለዚ ኣርሰልት። ኣርሰልት። ናም። ሹፍ፣ ብነቢይካ ኢሎሞ። ናም። እሱ ድሕሪ ካልኣይ መዓልቲ ወቢረሱሊከ። መጺኦም፣ ኢልዋ ረሱሉላህ እቲ ሓዲስ ሓፊዝያ። እዚኣ ብነቢይካ ገዲፉ እንታይ ኢሉ? ወቢረሱሊከ። ላ ኢሎሞ ረሱል። ናም። ማ ሀከዛ ዓለመኒ ረቢ። ሹፍ ርኤ። ወቢነቢይከ ደኣ በል ሹፍ፣ ኢኻ። ነቢ ረሱል ሕጂ ቀሪበን ይመስላ። ናም። ላኪን ላ፣ ኣብቲ ኣዝካር ሲ እንታይ ክኸውን ኣለዎ? ናም። በታ ድመጸት። በታ ዝመጸት ረቢ ዘበላ። ፈዕላ። ሱቕ ኢልካ የለን እዚ ማለት ሲ፣ ዝኾነ ንረቢ ክንቅረብ ከለና ከመይ ጌርና ኢና ንቕረቦ ውዱእ ነገር እዩ። ያ ሰላም። ኣይዋ። ያ ሰላም። ኣነ ሕጂ ረቢ ክዓብድ ተደልየ፣ ረቢ ካልእ፣ ወላሂ ካልእ እኮ እዩ ዝግብኦ ንጎይታ። ኸላስ ካብ ብሎሚ ስጋ ይበልዕን እየ። ንምንታይ? ንረቢ ክቕረብ። እንታይ ንብሎ እዚ? ናም። ጌጋ እዩ፣ ብድዓ እዩ። ንምንታይ? ረሱል ስጋ ገዲፎም ንረቢ ተቐረቡ። ናም። ሳሕ? ሳሕ። በላ ሓደ ይመርዓውን እየ ምስ በለ፣ እንታይ ደልዩ? ናብ ረቢ ክቕረብ። ናም። ንኣነ ኣጥቃኩም ኣሽቃኩም፣ ላኪን ኣቁሙ ተዘወጁ ኒሳ። ናም። ፈመን ረቂበ ዓን ሱነቲ ፈለይሰ ሚኒ ኢሎሞ። ሳሒሕ። ስለዚ ንሕና ኣይንምህዝን ኢና፣ ዝኾነ ዒባዳ ናብ ረቢ ዘቕርበና ነገር ዒባዳ ውድ እዩ። ሳሒሕ። በስ። ከመይ ገይሮማ ረሱል? ዒባዳ ኣላ ኢሎምና። ከመይ ገይሮማ ረሱል? ከምዚኣ፣ በስ። ናም፣ ከምታ ናም። ዝገበርዋ ክንገብር ኢኻ ሳሒሕ፣ ማለት እዩ። ሳሒሕ። ማለሽ ኣብ ናም። ታሽም ቤልና። ጽቡቕ ኣለኻ፣ ባረከላሁ ፊክ። ሕጂ ካብቲ ኣገዳሲ ኣብዚ ናይ ቁርኣን ኣብተን ፈዳኢል ተባሂለን ዘለዋ፣ ሕጂ እንሻኣላህ ዝያዳ እውን እቲ ቁርኣን ብሓንቲ ሓርፊ እውን ክንዲ ምንታይ ኣጅሪ ከም ዘለዎ ኩሉ ክመጸና እዩ ብኢዝኒላሂ ተዓላ። ኣብዛ ናይ ሓዲስ ኣነዋስ ሓንቲ ዝያዳ ፋኢዳ ረኺብና ዘለና፣ የውመል ቅያማ፣ ሸፊዕ ከም ዝኾነካ፣ ከምኡ ድማ ብልጽ ዝበላ ድማ ሱረት ኣልበቀራ ኣሊ ዕምራን ድማ፣ እዚኣተን ድማ ቱሓጃኒ ዓን ሳሒቢሂማ ኢሎም ስለ ዘለዉ፣ እምበኣረይ ነዚአን ድማ ብዝያዳ ክቕርኣ ዘለወን፣ ብዝያዳ እውን ክሕፈዛ ዘለወን፣ ክንገድፈን ከምኡ እውን፣ የብልናን። ነዓም፣ ከምኡ እውን ኣብ ገዛውትና ድማ እንተ ደኣ ተቐሪአን ድማ፣ ብፍላይ ሱረት ኣልበቀራ፣ ሸይጣን ካብ እቲ ገዛ ይሃድም። ይሃድም። ከምኡ እውን ላ ቱጢቁሃ ኣልበጠላ፣ ስሕሪ ዝገብሩ እውን ሱረት ኣልበቀራ ዝቐርእ እንተ ደኣ ኮይኑ ኣይክእልዎን እዮም። ሕጂ እንታይ ኣለና ማለት እዩ? ወበል ኣኽዙሃ በረካ። ነዓም። ሕጂ እንታይ ወተርኩሃ ሓስራ። ሓስራ ዝብል ኣለና። ነዓም። ከምዛ ብቐዳማይ ዘኪርካየን ነርካ። ሕጂ እንታይ ኣሎ? ኣብ ቁርኣን ልከሪም ኣነቢ ዓለይሂ ሰላቱ ወሰላም ዘበላለጽዎ ኣሎ። እዚኣ ካብቲኣ፣ ያዕኒ ኩሉ ኣጅሪ እዩ። መሰለን ሱረት ኣልበቀራ፣ ሱረት ኣልዕምራን ተጠቒሰን። ኣዕዘሙ ሱራ እንድሕር ኢልና ካብ ሱራ ሱረት ኣልፋቲሓ ኣለና። ኣዕዘሙ ኣያ ተኢልና ድማ ኣየቱል ኩርሲ ኣለና። ወነቢ ዓለይሂ ሰላቱ ወሰላም ቅድሚ ሙዓውዘተይን ከይወረዳ ከለዋ ብዙሕ ዱዓታት ተዓውዝ ይገብሩ ነይሮም። እንታይ ይብል ኣብ ሓዲስ? ለማ ነዘለት ኣልሙዓውዘተይን ተረከ ኩሉ ኣተዓውዛት ወበደአ የተዓወዙ ቢልሙዓውዘተይን፣ ቁል ኣዑዙ ቢረቢል ፈለቅ፣ ቁል ኣዑዙ ቢረቢን ናስ። ሕጂ እንታይ ኣለና? እዚ ከምዚ ዝበለ ፈዳኢል ዘለዎ ድማ ዝያዳ ኣቃልቦ ክንገብረሉ። ብኸምኡ እዩ ኢማም ነወዊ ረሕመቱላሂ ዓለይሂ ኣብዚ ናይ ክታቦም ክዝክሩ እንከለዉ፣ ቅድሚ ሕጂ እውን ዘኪርናዮ፣ እቲ ደምጽእዎ እቲ ቀንዲ ቀንዲ ዝኾነ እሞ ድማ ብመስርዕ ገይሮም ማለት እዩ። ሕጂ እውን ብኢዝኒላሂ ተዓላ ኣብታ ሳልሰይቲ ሓዲስ ርኢኻ ኣብቲ ናይ ቁርኣን ዘለናዮ፣ እዚ ቁርኣን እዚ ስኒ ክንዲ ምንታይ ደረጃ ከም ዘለዎ ነቢ ዓለይሂ ሰላቱ ወሰላም፣ ወሃዘ ልሓዲስ እዚ ሕጂ ንቐርኦ ፊ ሪዋየት ልቡኻሪ ኣሎ፣ ሓዲስ ዑስማን ብን ዓፋን። ጠብዓን ዑስማን ብን ዓፋን ከመይ እዮም ነይሮም ኣብ ቁርኣን ገለ፣ እንሻኣላህ ዕድል ተረኺብና እውን ግዜ ረቢ ተሂቡና ክንርኢ ኢና ማለት እዩ። ረዲየላሁ ዓንሁ እንታይ ኢሎም? ቃለ ቃለ ረሱሉላሂ ሰለላሁ ዓለይሂ ወሰለም፣ ኸይሩኩም መን ተዓለመ ልቁርኣን ወዓለማ ኢሎም። ያዕኒ ብሉጽ ብሉጽ ሰብ ዝበሃል ቁርኣን ዝቐርእን ዝዓለመን እዩ ዝበልዎ። እዚኣ ሕጂ ብዙሕ ትንታኔ ዘድልያ ዓባይ ሓዲስ እያ። ናዓም፣ ኣብዛ ሓዲስ እዚኣ እውን ሕጂ ክንብል ማለት እዩ። ጠብዓን ከምዚ ዝበልካዮ እንድዩ። ሕጂ ሙምክን ብሉጽ ሰብ ኣብ ገለ ኣረኣእያ ናይ ወዲ ሰብ ናይ ፍጡር ይፈላለ ይኸውን። ብሉጽ ሰብ ነዊሕ፣ መልክዐኛ፣ ናይ ገንዘብ ዘለዎ ክኸውን፣ ሽመት ዘለዎ ገለ ክኸውን። ላኪን ኣብ ዓይኒ ረቢ፣ ኣብ ዓይኒ ሸርዕ፣ ኣብ ዓይኒ እስልምና፣ ኣብ ዓይኒ ረሱል ሰለላሁ ዐለይሂ ወሰለም እቲ ብሉጽ ዝኾነ ሰብ፣ ዝበለጸ ሰብ መን እዩ? መን ተዓለመ ቁርኣን፣ ቁርኣን ተዓሊሙሲ፣ ተዓሊሙ ዝዕልም፣ ዝምሉእ ማለት እዩ። ሓደ እዩ፣ ሓደ እዚ። ወይ እንታይ ክትከውን ኣለካ ሕጂ ኢሎሞ፣ ወይ ተዓላማይ ትኸውን፣ ምስ ተዓለምካ ኸዓ ትዕለም። ትዕለም፣ ያ ሰላም። ዝምሉእ ማለት እዩ። ፈሕጂ እዚ እንታይ ኢሎም? ኸይሩኩም ክብል ከሎ ረሱል ቀሊል ኣይኮነን። ኸይሩ ዒንደላህ። ያ ሰላም። እዚኦም ብልጸት ዘለዎም እዩ። ኣብ ዓይኒ ረብስ እቶም ዝበለጹ ሰባት መን እዮም ተተባሂልካ፣ ኸይሩኩም መን ተዓለመ ልቁርኣን ወዓለመ። ሕጂ ብዙሕ ዕልሚ እዩ ዘሎ ኣብ ኣዱንያ። ኣብ ኣዱንያ ብዙሕ ዕልሚ እዩ ዘሎ። ሕጂ ንሕና ክንርኢ ከለና፣ ዕልሚ ኣሎ ረቢ ቀዳምነት ዝህቦ። ንሕና ብናይ ረቢ ቀዳምነት እቲ ሸርዕሲ ኩሉ ረቲብልና እስልምና። ናይ ዕልሚ ንቕድም ንወስድ፣ እቲ ካልኣይ ከ? በል ገለ እንታይ ይበሃል ኣብ ሸርዕ ናትና፣ ገለ ዕልሚ ኣሎ፣ ዋጅብ ዝኾነ ዕልሚ ኣሎ። ጠይብ፣ ገሊኡ ኸዓ ሙባሕ ዝኾነ ኣሎ፣ ፍቱው፣ ዘይጽላእ። ሓራም ዝኾነ ከማን ዕልሚ ኣሎ። ኣይዋ። ሕጂ ሲ ስሕር ክትመሃር፣ ጠንቋሊ ክትመሃር፣ ወላ ናይ ቲምሳል፣ እዚ ቲምሳል ምስሊ ገለ መለ ክትገብር ስራሕ፣ ኩሉ ረቢ ሓራም ዝበሎ። ወላ ፍልጠት ተኾነ ስኒ ክትመሃሮ ኣይብልን እዩ፣ ሓራም። እዚ ስለዚ ሓራም ዝበሎ ሸርዕ ክትመሃሩ ብዛዕባኡ ኣይፍቀደልካን። እዚ ሕጂ እንታይ እዩ? ኸላስ፣ እዚ ዕልሚ ንገዛእ ርእሱ። ላኪን ዕልሚ እቲ ረቢ ዘይፈትዎ ኣሎ። ንምንታይ ትኸይድ ናይ ሸይጣን ዕልሚ? ሸይጣን እኮ እዩ ዝምህሮም ነቶም ሰሓራ፣ ምስ ሸይጣን እኮ እዮም ዘብሉ ዝራኸቡ። ስለዚ ኣይዋ፣ ኣይዋ። ስሕር። ሕጂ ስለዚ ሲ እዚ ኣሎ፣ ናይ ጥንቋሎ ድዩ፣ ናይ ገለ ድዩ፣ እቲ ረቢ ዝጸልኦ ሓራም ኩፍር ዝበሎ ነገር ሲ ክትመሃሮ፣ ሓራም ሓራም እዩ፣ ሳሕ ዋላ ማለት። ተዓለመ ሹዕበተን ሚነ ንጁም ፈቀድ እቅተበሰ ሹዕበተን ሚነ ስሕር ኢሎም ነቢ ዓለይሂ ሰላቱ ወሰላም። እዚ ኣሎ ሓደ። ክንፈልጦ ምእንታን እግሪ መገድና እቲ ዕልሚ። ሕጂ ገለ ኣረኣእያ ናይ ሰብ ድሕር ኮይኑ፣ ገለ ሰብ ምምክን ጽቡቅ ኮይኑ ይስምዖ ኣሎ። ላኪን ላ፣ ሓራም ዝበሎ ረቢ ሓራም እዩ። ጽቡቅ ክትቀርብ የብልካን። ዳሕራይ ፍቱው ዝበሎ ኣሎ። ፍቱው ደይክልከል። ሕጂ ሲ ናይ ኣዱንያ ክትምሃር ንሰብ ዝጠቅም ተኾይኑ፣ ወይ ኣብ ኣዱንያ ዝጠቅም ተኾይኑ፣ ወላ ሓንቲ ፍቱው እዩ። ሸርዕ ዝኸልከሎ ኣሎ፣ ወላ ሙፍቲ ካብ ረሱል ጀሚሮም ናይ ኣዱንያ ትመሃሩ ዝብል የብልናን ኣብ እስልምና። ኣልሓምዱሊላህ፣ ተመሃር። ገለ ሰብ ሕጂ እንታይ ይበሎ? እስልምና ድሕሪት ኣትሪፉና ይብሎ። ኣበደን፣ ደትርፎ የለ። እቲ ደትርፈካ ሕምቀት ናትካ እዩ። እምበር ዝኾነ ክትመሃር፣ ዝኾነ ኣይክልክለካን እዩ እስልምና። እቲ እንድሕር ደኣ ርኢናዮ፣ እቶም ፈላጣት ዝበሃሉ፣ ኩሉ ኣብ ናይ ሕክምና ምጻእ፣ ኣብ ናይ ማቴማቲክስ ወይ ኣብ ናይ ሕሳብ ቁጽሪ እንድሕር ደኣ ኸድካ፣ ኣብ ናይ ፈለክ፣ ኣብ ናይ ጠፈር ደሎ እንድሕር ደኣ ርኢኻ፣ እቶም ናይ ብሓቂ ቅንዕና ዘለዎም ኩሉ እውን ምዝጉብ እዩ። እቶም ቀንዲ ነዚ ትምህርቲ እዚ ዘበርከቱ ንዓለም እዎ፣ መበገሲ እዩ ዝነበሩ፣ ኣብ ናይ ቋንቋ ይኹን፣ ኣብ ናይ ቁጽርታት ይኹን። ንምንታይ እዩ ነቢ ዓለይሂ ሰላቱ ወሰላም፣ ሸርዒ ናትና ንዕልሚ እዩ ዝዕድመካ ማለት እዩ። ወቅራእ ዝብል መጀመርያ ዝወረደ። እቅራእ ወሪዱ። ሕጂ ድማ ልክዕ ከምዚ ዘለናዮ፣ ሓደ ሰብሲ ብሉጽ ሰብ ክንብሎ እንተ ደኣ ኮይንና፣ ኸይሩኩም መን ተዓለመ ልቁርኣን። መን ተዓለመ ልቁርኣን፣ ከምኡ ድማ ወዓለመ። ሕጂ እንታይ እዩ ደሎ? ንስኻ ኸይድካ ምስ ሸኽና ኮፍ ኢልካ ክትቀርእ ከለኻ፣ ማሻኣላህ ጀዛሁሙላ ኸይር፣ እዞም ዓበይቲ ዘቕርኡና በብሓደ እንዳገበሩ ትኸትም፣ ትርድድ። ሕጂ ድማ ዝያዳ ድማ ኣብ ናይ ኣሕካም ተጅዊድ እንዳገበሩ ሕፍዚ ዝገብሩ ደቅና ድማ ማሻኣላህ፣ ኩሉ ገዛውቲ ተነዊሩሎ ማለት እዩ። እቲ ሰብ ዝያዳ ከስተባህል ኣለዎ። ኣብ ደቅኻ እቲ መጀመርያ ክተውዕሎ ዘለካ፣ ክትእስሶ ዘለካ። እዎ፣ መሰረት ከተትሕዞ ዘለካ ቀንዲ ቁርኣን እዩ። ምኽንያቱ ኣበይ ትኣቱ ኣለኻ ማለት እዩ? ኣብቶም ኸይርያ ዝበልዎም ነቢ ዓለይሂ ሰላቱ ወሰላም፣ ወሁወ ላ የንጢቁ ዓኒል ሃዋ፣ ብዋሒ ዝዛረቡ እዮም። ብሉጽ ሰብ ኣብ ህዝብታት ሕጂ እንድሓር ደኣ ርኢናዮም፣ መን እዩ ብሉጽ ሰብ እንተ ደኣ ኢልካ፣ መን ተዓለመ ልቁርኣን። ኣነ፣ ናይ ብሓቂ ኣልሓምዱሊላህ ሎሚ፣ ክትሪኦም ከለኻ፣ ካብ ቀደሙ ነይሩ እዩ ማሻኣላህ። ሕጂ ድማ ብዝያዳ ድማ ኣብ ቁርኣን ደሎ ኣድህቦ፣ ቁርኣን ክሓፍዙ፣ ኣነ ክንድዚ ጁዙእ ሓፊዘ፣ ኣነ ክንድዚ በጺሐ ኣለኹ ክብሉ ከለዉ፣ እዚ እዩ ፈልየተሳበቅ ልሙተሳቢቁን ዝበሃል ኣብ ከምዚ እዩ። እሞ እዚ ሕጂ፣ ታዕሊም ኣልቁርኣን ካብቲ ዓበይቲ ጉዳያት እዩ፣ ብቐሊል ክረኣይ በል የብሉን። ኣዘኪርካኒ ሕጂ። ናዓም። ኣብ ኣቦታትና እዚ ባህልና ዝነበረ፣ ናዓም። ወላ ኣቦታትና ብሉና፣ ካብ ቅድም ጀሚሩ፣ ናዓም። ሓደ ሰብ ኣብ ናይ ዱንያ ትምህርቲ ኣይእትዎን እዮም ኢላ ንቕድም ቁርኣኑ። ቁርኣኑ ክኽትም ክርድድ ኣለዎ። ያ ሰላም። እዚ ቀሊል እኮ ኣይኮነን። ኣይዋ። ወላሂ ሲ ክሳብ ክንደይ ፋህም ነይርዎ። ናዓም። ብናይ ረቢ ይጅምሩ ኣለዉ። ናዓም። ንምንታይ? ረቢ ክባርከሉ። ናዓም። ረቢ ታጅ ክኸድኑ ዮም ኣልቅያማ ቀሊል ኣይኮኑን። ናዓም። ወላሂ ሱብሓነላህ ድሕር ርኢኻዮ። ናዓም። ከመይ ኢልካ ነዚኦም ሲ ኣላህ እዚኦም ኸይሮም ኢና ንብሎም? ናዓም፣ ዱዓ ሰራሕ ዱዓ ንገብረሎም። ንገብረሎም። ረቢ ርሓመሎም። ንምንታይ ኣቦታት ሓታ ይብሉኻ እቲ ቁርኣን ኸይሩኩም መን ተዓለመ ኣልቁርኣን ወዓለማ። ናዓም። ብዙሕ እዩ እቲ ታዕሊም። ናዓም። ሓደ ሰብ መሰለን ንወዱ ድሕር ክቐርእ ኢሉ፣ ኣጆኻ ኢልዎ፣ ቁርኣን ገዚኡ፣ ሉሕ ገዚኡሉ፣ ናዓም። መዲ ድዩ ገለ ኩሉ ነይሩ ምሽ? ናዓም። ንሸኽ ከፊሉሉ። እዚ እኮ የቕርኦ እዩ ዘሎ። ኣይዋ። ሕጂ ኣጅሩ ኣለዎ ናይቲ ዝቐርኦ ዘሎ ኸማን። ናዓም። ግድነት ኣይኮንካን እቲ ዘቕርእ ሸኽ ጥራይ ኣይኮን ኣጅሪ ዝወስድ። ያ ሰላም። ዝበዝሐ እዩ እቲ ረቢ ሲ ራሕማ ናይ ረቢ ወስዕ እንድዩ። ናዓም። ሕጂ ነቲ ሸኽ መሃያ ተሂብካዮ። ናዓም። መሰለን ኣብዚ ማሻኣላህ ስዑድያ ዘለና ብዛት ብዙሕ ዘሐጉሰካ ነገር እንታይ ኣሎ? ብዙሕ ደቂ ዓድታት ኣለዉ ኣብ ዓዶም፣ መስጊድ ገይሮም ሲ ናዓም። ገለ ናይ ታሕፊዝ ገለ መለ ንግበር ይብሉ፣ መሰለን ናዓም። ይስጅዑ። ናዓም፣ ናዓም። ሓታ እዚ ኸማን ንገዛእ ርእሱ ተኣሽሙ እዩ፣ ያኒ። እዎ፣ ብዙሕ ኣጅሪ ዘለዎ ኣጅሪ እዩ። ዘለዎ እዩ። እዎ፣ ከምዛ ዝበልካያ እኮ፣ ጥራሕ ሕጂ እቲ መጺኡ ቆልዑት ምስ መጹኻ ከተቕርኦም ከለኻ ጥራሕ ዘይኮነስኒ፣ ከምዛ ዝበልካያ፣ ሕጂ ክንደይ ኣለዉ፣ ሉሕ ገዚኡ ሙምኪን ይህብ። ቁርኣን ልከሪም ገዚኡ፣ እዚኣስ ከዞም ደቅና ክቐርኡላ ስኒ ኢሉ ይህበካ። ሕጂ ንሱ ካብቶም እንታይ ይኣትው ኣሎ ማለት እዩ? ካብቶም ደዓሎም እዩ። እዚኣ ሕጂ ብዙሕ ግዜ ዓንተወይ እውን ኣዘኪርካና ነርካ፣ ዓባይ ነጥቢ እያ። ኣነስ እንታይ እሞ፣ ኸይሩኩም መን ተዓለመ ልቁርኣን ወዓለማ ኢሎም። ኣነስ ከይዕልምሲ፣ ክእለት የብለይን እንድሕር ኢሉ፣ ላ፣ ንዓባ እንድሕር ደኣ ምስኦም ሻሪካ፣ ነዚ ናይ እዚ ሸኽ እዚ እውን ኣቕሪእኻ ኢልካ ንዕኡ እንድሕር ደኣ ኣተባቢዕካዮ፣ እቶም ዝቐርኡ ዘለዉ ኣብዚ ኸይርያ እዚ ትኣቱ ኢኻ። ናዓም፣ ናዓም። እዋ። ዋሲዑ ኩሉ ከሽተርክ ክኽእል እዩ። ያ ሰላም። እወ፣ ናዓም፣ ናዓም፣ ሱብሓነላህ። ናዓም። ዳሕራይ፣ ኸይሩኩም መን ተዓለመ ልቁርኣን ወዓለማ ክብሉ ከለዉ ኣነቢ ዓለይሂ ሰላቱ ወሰላም፣ ኣፍደል ብሉጽ ሰብ ዝበሃል፣ ያዕኒ ታዕሊም ኣልዕልም እዩ። ምኽንያቱ ኢሎም ሓደ ሰብ ዒባዳ እንተ ደኣ ዝገብር ኮይኑ፣ ንምሳሌ ይሰግድ፣ ይጸውም፣ ሃዛ ኸይር እዩ። እዚኣ ነፍዕ እንታይ ይብልዋ? ነፍዕ ቃስር እያ። መን እዩ እቲ ዝቐርእ ዘሎ? እቲ ወይ ድማ እቲ ዝጸውም ዘሎ፣ እቲ ዝሰግድ ዘሎ፣ ንሱ እዩ ተጠቃማይ። ላኪን ዘቕርእ እንተ ደኣ ኮይኑ ግን ነፍዕ ሙተዓዲ እዩ። ሕጂ ሰደቃ ዓብዪ ኣጅር ኣለዎ ዝበሃል ንኻልኦት ስለ ዝጠቅም ማለት እዩ። እዚ ንኻሊእ ጥቕሚ ዝህብ ብዙሕ ኣጅሪ እዩ ዘለዎ። ወሊዛሊክ እዚ ስኒ ብቐሊል ዝረኣይ ጉዳይ ፍዕለን ሕጂ ኣይኮነን። እቲ ታዕሊም እንታይ ድዩ? ሓደ ሰብ እንታይ ይመስሎ? ማለት ሲ ኣነ ብል ሓንጎለይ ብዙሕ ኣይሕዝን እዩ፣ ሓሳባት በርቲዑኒ፣ ዓብየ፣ ገለመለ ይብል። ላኪን ኩሉ እቲ ትጻዕሮ ዘለኻ ናዓም። ከማን ኣጅሪ ለካ። ወለዚና ናዓም። ጃሃዱ ፊና ናዓም። ለነህድየኖም። ሓደ ሕጂስ ንያ ገይሩ። ናዓም። ጋና ኣብ ሱረት፣ ቁሩብ ሱረት ዘለዋ እዩ። ጋና ናዓም። ጁዙእ ኣይወደአን። ናዓም። እ? ኣይዋ። ንያ ገይሩ ላኪን 30 ጁዙእ ክውድእ ንያ ተነይርዎ። ናዓም። እቲ ኣጅርስ ከየበለ ድሕሪ ሞይቱ ኻላስ ዳርጋ ዝኸተመ እዩ። ምኽንያቱ ንያ ነይርዎ ናዓም። ይቕጽል እዩ ዘሎ። ሰሒሕ፣ ሰሒሕ። በብዓቕሙ እንዳሓፈዘ ወላ ናዓም። ኣያ ኣያ እውን ትኹን። ናዓም። ማሻኣላህ፣ ከይተፈለጠና እቲ ግዜ፣ ከይዱ። ከይዱ ኣሎ። ክቡራት ተኸታተልቲ፣ ናይ ሎሚ ትሕዝቶና ኣብዚ ወዲእና ኣለና። ኢንሻኣላህ ኣብ ድመጽእ ብኻሊእ ትሕዝቶ ክሳብ ንራኸብ ነስተውዲዐኩሙላህ። ወሰለላሁ ወሰለም ዓላ ነቢይና ሙሐመድ።